سلام كما يكنيكم بنيامي أبز قرب أوان أب سوشيال ميديا حدا حونا عوت ويكا زر مريم زبال بخلتيوش ميد فلت مسموني كان لا تزارار بخل رئيو إذا حونا بزح زتوجد ويكا بخبيت نجارات عبيت شجرات حلف دول حويز مثل قنا كلمة بزعبو مزرابي اسكنتها فيديو بحدا خوينا رأياموني كاوشعو كمل سوكمي ترك تزاراري بي كم سخت بلي علن مالتي وصي بقى وص اداباي كم اي بكي بقى بحقيت كسودك اخيدي ادراش خيده بدنا نصلي قال زغابير علني قفل ناتي وسع معسي يبلون حتى نقولتا ناتي كلش معسي تفتح حتى قويتا انت هيوت ناتي مدبكاس انت حتى مغنياتو كيت كبي ارترا ابسد اسخف ابي ارترا خيتي نعم ليلا نخبل عقد دليل بقى ولا تسويدم حواتي نعم بالله انت لك كان صدر خالي تخون بلحوات اللوني اش وني تشاو بروح لقيتي ما شو كاينه حسب ريلاكس كون حج أي تبكي ريلاكس كون أتنفس عواتي شكور ريخا يزغل هزب سابورت قبرك ريخا ولا زم كنت تعرفوا تصبحوا الصور بلا خلو تريم لها عواتي شكور أهلا نوصل بجواد نعلم ساعات بجوا حكينا أفتك لبرنا خدنا هنسها كمان أنا راح عواتي ناتي صلح مزورك اسمعك حنت مزورك اسمعك انا حاولت شكر مزورك اسمعك حبس تبليخه انا عينك الزابير يحزن عين بري وش ولي وجهه تاني بس اقول دوس كذا باي حناجو حلاويخه اي تخصني بقى صقعي والتاي እግዚአብሔር አምላክ አቦለኒ بالحرك حاولت شكر بتعم زحزني سمعوا صنيعكم أنا مسرع أخو نايب حكي زحاوي لبي ولي عني مونيكا ها بتعمدني أيامتشم جن اسكي انتاي رخيبو ازود دزي كم زو خون دقورو ويكسع كندز خنبع كسع كندز كوغوه زقورو نقرسي انتايو كلايكا بزحات زر مريم ويكا بزحات عوتات اللونا بخمز نقرات زحالفو دولو من اسياتنا يحواتنا بخمز نقرات زد حالفو دولو بتعم بزحات يوم إذا حاونا زي قلبابو قليعو سلازمتا اب سوشيال ميديا كزاربولو سلاز جمرة إنبري اب جزءن كوينن زبخي حواتنا اب جزءن كوينم تعالسيوم دبخي زولو حواتنا وحدات الكون سدت برتعوهم صموا برتعوهم نبينهم كوينهم ددقفهم زي بلهم حوي حفتي زبلو ويكا أبوي أدي زبلو زماخرهم سبسلا زي بلهم بتعم بخبيد نقرات دحالف دلو حواتنا بزحات يوم سلازي كم زدوالكم زحاونا سلازمات اب سوشيال ميديا إنبري بزحات كم زي أتهم ألونا كم زي نقرات إزخي قاتم سنحنا كم حواتهم كم عبيت أبوتاتهم ويكم عبيتياتاتهم سي انتينا خنقبر لنا زود زي كتسمعوهم تصنحكم مجمريا بسبات زتقفعي تمثل اتهم ناتي زبلوم ولا أبقربا زبلوم ولا أي حواتي زبلوم منالباش السخيت كقول لخينا إيرترا يحواتكي كما يتقبي لنا أخي إليا الزاربا نيرو السوخ أني كم زولو بخونتات ببيت الصبو يزارب نيرو بالتعمي تشجيرو كم دلو يدزارب نيرو حنسا اتهم زأمنا يوم زقربنا يوم بيت سبنا فتوتنا يعرختنا ناتنا زبلنا يوم كماني أبكبت شجر كأتونا يخل يوم سلازي إذا حوزي كم زتري أود لكم تصموا زلوا يدمثل شجرات دلوا يدمثل من الباش نيتعنا شجرون كي هلوا أيترفني أبتا مجمر عند حسن يكون كونكم دكتورون كم زي إلون نيرو إلوالو سلازي من الباش بحكم الناون قال مدهانيت ويكال نقرت عززلو كلو يخيل خون اب سوشيال ميديا ون حليفه يريئ بزح اب نورمال زخونه نقرات كقبر كله نريئ جن is cry for help إذا ودزي حجزوني دقفوني ردوني بخبيد نقرات يحلف الله إذا لنا دلو ولا أفو قاطي تدي تزاربه بزح جزيات أكتز قورقنا كوم إتاتيا
ብዙሓት ከዓ ከም ዝበልኩም ከዓ የሕዋትና ብከምኡ ዝሓልፋ ኣለዋ ብዙሓት ኣሕዋትና ኣወዳቱን ብከምኡ ዝሓልፉ ኣለዉ ናይ ሪሌሽንሽፕ ጉዳይ ክኸውን ይኽእል እዩ ናይ ቤተሰብ ጉዳይ ክኸውን ይኽእል እዩ ናይ ፋይናንስ ጉዳይ ክኸውን ይኽእል እዩ ናይ ጥዕና ጉዳይ ክኸውን ይኽእል እዩ ናይ ውላድ ጉዳይ ክኸውን ይኽእል እዩ ስደት እውን በርቲዕዎም ዝሽገሩ ዘለዉ ኣሕዋትና ብጣዕሚ ብዙሓት እዮም ካብቲ እሱ ደጋጊሙ ዝብሎ ነበረ ግና ንኣይሲ እግዚኣብሔር እዩ እምበር ሒዝኒ ቃል እግዚኣብሔር እዩ ደፀናንዓኒ እምበረይ ብከቢድ ነገራት እየ ዝሓልፍ ዘለኹ ሓቂ ዘረባ የስ ኣብዚ ሰዓት እዚ ካብ ሰብ ንላዕሊ እግዚኣብሔር ይደድልየካ ምናልባሽ ብከምዚ ከቢድ ነገራት ተሓልፉ ኣሕዋት ወይ ኣሓት እንድሕር ኣለኹም እውን እግዚኣብሔር ይደድልየኩም ኣብ እግዚኣብሔር ምቕራብ ምፅላይ ቃል እግዚኣብሔር ምንባብ እዩ ዘድሊ ምክንያቱ እሱ ከፀናንዓካ ይኽእል እዩ ፀሎትካ ዝምልስ ብመፅሓፍ ቅዱስ ወይ ብቃሉ ገይሩ ከዓ ከፀናንዓካ ዝኽእል ኣምላኽ ስለ ዝኾነ ኣብ ግዜ መከራኻሲ ናብ እግዚኣብሔር ኢኻ ክትጎይ ዘለካ ሰባት ኣየድልዩናን እዮም ድብል ዘለኹ ኣይኮንኩን ግን ሰባት ገፊዖም ስለ ዝብል ዘሎ እቲ እሙን ከዓ ደይገፍዕ ወይ ከዓ ናይ ብሓቂ ረዳኣ ክኾነካ ዝኽእል ከዓ እግዚኣብሔር እዩ ስለዚ እዚ ወዲ እታ ፅብቕቲ ዝረኣኹሉ ንዓይ ቃል እግዚኣብሔር ሒዝኒ ደሎ ወይ ከዓ እግዚኣብሔር እዩ ዝድግፈኒ ደሎ እምበረይ እዚ ደሓልፎ ደለኹሲ ብሂወት እውን ክነብርሲ ኣይምኽኣልኩን ባህላ እዩ ደሎ ካልእ እውን ናይ ሞኒካ ዝረኣኽዎ ከዓኒ ብጣዕሚ ሞኒካ ሕጂ ውዐይቲ ብምዃና ወይ ብካልእ ነገራት ኣብ ካልእ ቪድዮታት ትፍለጥ ሕማቅ ዝረኣኹላ ነገር ዋላ ሓንቲ የብለይን ግን ኣብዚ ሰዓት እዚ ግና ብጣዕሚ ኣድኒቀያ ናይ ብሓቂ ፅኒ ኢላ ሰሚዓቶ እቲ ሽግሩ ከካፍላ ከሎ ወይ እቲ ኣብ ውሽጡ ደሎ ጓሂ ከካፍላ ከሎ ፅን ኢላ ትሰምዖ ነይራ ኣይረበሸቶን ከማን ኢንተራፕት ከማን ኣይገበረቶን ካብቲ ሳይኮሎጂስትስ ደጋጊሞም ዝብልዎ ነገራት እንድሕር ኣሎ ሓደ ድተሸገረ ወይ ከዓ ብከቢድ ነገራት ዝሓልፍ ደሎ ሰብ እንድሕር መፂካ ካንስል ክትገብር ከለካ ወይ ጊቪም ካንስሊን ፅን ኢልካ ስምዓ እዩ እዮም ድብሉካ እምበሺ መፍትሕታት ወይ መልሲ ክትቦ ከማንሲ ኢንተራፕት ኣይትግበሮ ግን እቲ ኣብ ውሽጡ ደሎ ናይ ልቡ ግና የፍስሶ እዮም ዝብሉ ኣብዚ ሰዓት እዚ ከዓኒ ኣይ ቲንክ ሞኒካ ከዓ ከምኡ ትገብር ደላ ኮይኑ ስምዓኒ ፅኒ ኢላ ትሰምዖ ነይራ እሱ ከዓ ክስማዕ ከሎ ከዓኒ እቲ ናይ ልቡ ከዓ የፍስስ ነይሩ እዚ ንባዕሉ ሓደ ቴራፒ እዩ ንዕኡ ስለዚ ፅኒ ኢልና ንሕዋትና ድሃዮም ክንገብር ክንሰምዖም ምክንያቱ ከምዚ ድብለኩም ዘለኹ ኣብ ዙርያኹም ጠምቶ ኣብ ትኸድኩም ዓዲ ካብ ጀርመን ጀሚርኩም ሽወደን ጌርኩም ዓዲ እንግሊዝ ጌርኩም ኣሜሪካ ካናዳ ብከምዚታት ዝሓልፉ ዘለዉ የሕዋትና ብጣዕሚ ብዙሓት እዮም ስደት ድገርፎም ደሎ እንዳነውዑ ድሓድሩ ደለዉ ግናኸ ድስሕቁ ድመስሉ ግናኸ ብውሽጦም ኣብ ገዝኦም ኮይኖም ዝነብዑን ድሓዝኑን ደለዉ ሰባት ገፊዖምና ሰባት በዲሎምና እንዳበሉ ድጠርዑሉ ከማን ደይብሎም ወይ ከዓ ዳኛ ዝኾኖም ወይ ከዓ ድሕግዞም ደይብሎም ኣሕዋትና ብዙሓት እዮም ደሎ ኣትሊስት ክንገብራ ንኽእል ከምዛ ሞኒካ ሓፍትና ዝገበረታ ፅኒ ኢልካ ምስማዕ ሽዑ ከዓ ምስ ወድኡ ከዓ ምናልባሽ ከዓኒ እንድሕር ክንሕግዞም ንኽእል ኮይና ከዓ ንሕግዞም ማለት እዩ ስለዚ ራእያ ሽዑ ምስ ሰማዓቶ እንታይ ኢላቶ መዝሙር ክኸፍተልካ ኢላቶ መጀመርያ ኣጆኻ ኢላቶ ኣጆኻ እዛ ኣጆኻ ትብል ቃል ዓባይ ነገር እያ ኣጆኻ ኣብ ጎንኻ ኣለና ትብሎ ነይራ ምስ እውን ሪላክስ ግበር ኣይትብኬ ትብሎ ነይራ ሪኹም ኣይትብከይ ሓፍተይ ኣይትብከ ሓወይ ዝብሎም ሰብ ይደልዩ ኣለዉ የሕዋትና ዝደልዩ ከምኡ ዝብሎም ሰብ ይደልዩ ኣለዉ መንእስያትና ንብዓቶም ዝሕብሰሎም ኣጆኻ ኣነ ኣብ ጎልኻ ኣለኹ ምሳኻ ኣለኹ ዝብሎም ሓዊ ይደልዩ ኣለዎ ስለዚ ኣይትብከ ሪላክስ ኩን ኣተንፍስ እዚአን ተን ቃላት ሳትጥቀመለን ዝነበረት እየን ስለዚ ከምኡ ዝብሎም ሰብ ይደልዩ ኣለዎ ንሕና ከዓ ግደ ኣለና ሓላፍነት ኣለና ንኣሕዋትናን ንመንእስያትናን ንደቅናን ኣጆኹም ክንብሎም ስለዚ ኩልኻትኩም ትርእዩኑ ዘለኹም ኣቦታት ትሪኣን ዘለኽን ኣዴታት ወይ ከዓ ኣብ ፅቡቅ ቦታ ዘለኹም ኩልኻትኩም ምሁራት ኣቕሽሽቲ ኩልኻትኩም ኣብ ሓላፍነት ዘለኹም ናይ ቻሪቲ ሰራሕተኛታት ነዞም መንእስያት እዚኣቶም ተደይደጊፍናዮም እንታይ ኢና ንገብር ዘለና ካብዚ ሓሊፍና ንገብሮ ነገር ዋላ ሓደ ይብልናን ናይ ህዝብና ሓላፍነት ንወስድ ንሕና ባዕልና ኢና ናይ ደቅና ሓላፍነት ንወስድ ናይ ኣሕዋትና ሓላፍነት ክንወስድ ዝግብኣና ንሕና ኢና ስለዚ እስኻ እንታይ ትገብር ኣለኻ እስኸ እንታይ ትገብር ኣለኺ
at the same time كأني بخبيد نجارات كم زحونا زحلفو زلو تحالفو حوات اندحرال لخم ويتحالف حات اندحرال لخم اجزي أبيهر مساخني إذا ودي زخب لنا تسانيحو اجزي أبيهر تراحيدة سانانا عني قال اجزي أبيهر تراحيدة سانانا عني امبرد حالفو دلو خز قليل هيكونن إيد بلنا نيرو حقيو اجزي أبيهر يدت سانانا أكم قال اجزي أبيهر يدت سانانا أكن جنا أجهم زي ودأ نجار يلن زي حلف مكرا يلن ስለዚ ኩሉ ነገር ክሓልፍ እዩ ንባዓትኩም ደሪዙ ግዜ ኣብሄር ፅባሕ ንጎ ከዓ ስሓቅ ክገብረልኩም እዩ ካብ ከናፍርኩም ስሓቅ ክወፅ እዩ ስለዚ ኣጅኹም ክብለኩም እየ ዝደሊ ሞኒካ ካብቲ ዝበለቶ መዝሙር ክኸውላዓልካ ኢላቶ መዝሙር ካብቲ ሓደ ደፀናንዓካ እዩ መዝሙር ክትሰምዕ ከለካ ናይ ብሓቂ ምስ መንፈስካ ኣትዩ ምስ እግዚኣብሄር ዘራኽበካ ነገር እዩ ስለዚ መዝሙር ምስማዕ ጸሎት ምጽላይ ቃል እግዚኣብሄር ምንባብ ናብ እግዚኣብሄር ምጽጋዕ ብመንገዲ እግዚኣብሄር ምምልላስ እዚ ነቲ ህይወትካ ጽቡቅ ክኸይድ ዝገብሮ ነገራት እዩ ስለዚ እዘን ነገራት እዚኣተን ክንገብረን ኣለና ብጣዕሚ ዝገረመኒ ጥቕስታት ትጠቕሰሉ ነይራ ሞኒካ ሓላዊ ኻሲ ኣይድቅስኒ ኣይታኸስኒ ትብል ነይራ ኣብ መጽሓፍ ቅዱስ ከምኡ ድብል ኣሎ እቲ ሓላዊ ኻሲ ኣይድቅስኒ ኣይታኸስኒ ይብል ነይሩ ናይ ብሓቂ ካብዚ ንላዕሊ መፃናንዒ ቃል ክትቦ ኣይትኽእልን እያ ስለዚ ብጣዕሚ ድኒቐያ ሞኒካ ካልእ እውን እንታይ ድብል ጥቕሲ ኣሎ እግዚኣብሔር ከውሐይን ዕርደይን መናገፍየይን ኣምላኸይ ዝሃድመሉ ፀግዐይ ዋልታይ ቀርኒ ምድሓነይ ልዕል ዝበለ ከውሐይ እዩ ድብል ኣለና ኣብ መዝሙር ዳዊት 18 ማለት እዩ ሞኒካ እውን እዘን ቃላት እዚአን ብኩለን እኳ ተደይበለትን ግና ትብለሉ ነይራ ማለት እዩ ስለዚ እንታይ ክብለኩም ደሊ بخبير كنت تحالف حواتنا ندحر لكم እግዚአብሔር ጥራሕ ይደፃናንዓኩም ኣጆኹም ጥራሕ ይኽብለኩም ዝኽእል ንሕና ኸኣኒ ከም ህዝቢ ከም ኮሚኒቲ ከም ኣቦታት ከዓ ንደቅና ክንኣልዮም ድሃዮም ክንገብር ክነፃናንዖም ይግባአና እዩ ካብቲ ሓደ ፅቡቅ ዝረኣኽዎ ግና ብዙሕ ግዜ ነዚ ወዲ እዚ ኣብ ካልእ ሚድያታት ይወቕስዎ እዮም ወይ ከዓ ሕማቕ ብዛዕባኡ ይዛረቡ እዮም ኣብዛ ሰዓት እዚኣ ግን ረኣዮም ዞም ድሪኡኻ ደለዉ ከማላቶም ፀርፍካ ዝነበሩሲ ሕጅስ ይድግፉካ ኣለዉ ኣጆኻ ይብሉካ ኣለዉ በርትዕ ይብሉካ ኣለዉ ትብሎ ነይራ ኣብ ሶሻል ሚድያ ንብዙሓት ሰባት ሕማቅ ቃላት ክትፅሕፈሎም ከለኻ ዋላ ኮሜንት ይኹን ወይ ከዓ ብኣፍካ ውፅኢኻ ክትዛረቦም ከለኻ ንዓኻ ቃላት ወይ ከዓ ፅሑፋት ጥራሕ እንድኾና ነዚኦም ሰባት እዚኣቶም ግን ኣብ ልቦም ውሽጦም ኣትየን ክሰብርኦም ሮማዕ ከብልኦም ድኽእላ ስለ ዝኾና ብዝከኣል መጠን ካብ ከናፍርና ዝወፅእ ቃላትና ወይ ከዓ ንፅሕፎ ንሕዋትና ከይንጎድኦም ኣብ ሕማቅ ነገር ከይነውድቖም ክንጥንቀቕ ይግባአና እዞም ኣሕዋትና እዚኣቶም ፅባሕ ንጎ ሕማቅ ነገር እንድሕር ኣጋጢምዎም ከምታ ኣብ ባክግራውንድ ደላ ሙዚቃ ወይ ተቃላት እሞ ስምዕዎ ሓደ ሓውኻ ምስ ሞተ ፅባሕሲ ዋይ ዋይ ተበልካስ እንታይ ትርጉም ኣለዎ ብሂወትካ ከለኻ ጅቦኻ ምስ ጎደለ እቶም ዝቐርቡኻ እቲ ሓወይ ዝበልካዮ እቲ ዓርከይ ዝበልካዮሲ ይወራ ዘየልካ ብል ነይሩ ኣብዚ ሰዓት እዚ ሓውና ክኸፍኦ ከሎ ብከቢድ ነገር ክኸይድ ከሎ بخبير نجار كتحلف كل حفتنا كندقفا عجوها عجوهي إنا كنبلوم زقبا عنا تسمح نقوم حالف لهم كا الساتهم كا أنا دقفنا يوم نخلوت كا كدقف يوم كم زن دا جبرناينا بحدا كم حزبهم كيد نخيل أب حزبنا لو تخنا متسنخيل أب من أسياتنا لو تخنا متسنخيل نبرنا نحد حدنا ندا تواقصنا ندا تسعرفنا ندا حركيدنا جنا نحواتنا خنطفو أمينا نحنا ونكنت فينا ስለዚህ ሞኒካ ክትገብሮ ዝረኣኹ ኣብዚ ብጣዕሚ ገሪምን ሞኒ ናይ ብሓቂ እግዚኣብሔር ይባረካ ጥራሕ ይኽብል ድኽእል ግን ከኣኒ ነዞም ከምዚኦም ኣሕዋትና ከዓ ንደግፎም ኢና ቴንክ ዩ